ሰላም ዝኸበርኩም ተኸታተልቲ ንሎም ዘዳለናያ ዛንታ ሒዝናልኩም ቀሪብና ኣለና ምክትታልኩም ብኽብሪ ንዕድም ሓደ ለይቲ ሰለስተ ሸፋቱ ካብ እንደ ሓደ ሃብታም ሰብኣይ ብዙሕ ገንዘብ ሰሪቖም ነቲ ገንዘብ ኣብ ቦርሳ ኣእትዮም ናብ ጫካ ንድሕሪት ተመልሱ። ኣዝዩ ጥሜት ስለ ዝተሰምዖም ሓደ ካብኣቶም መግቢ ክገዝእ ናብ ኣብታ ጥቕኦም ዝነበረት ዓዲ ክኸይድ ከሎ እቶም ካልኦት ክልተ ድማ ነቲ ቦርሳ ገንዘብ ክሕልዉ ኣብ ጫካ ጸንሑ። እቲ ንምግቢ ከምጽእ ዝኸደ ሰራቒ ክፉእ ውጥን ሓንጸጸ። ኣብ ሓደ ሆቴል መግቢ በሊዑ ብድሕሪኡ ነቶም ኣብ ጫካ ዝነበሩ ክልተ ብጾቱ መግቢ ገዚኡ ኣብቲ መግቢ ሓያል መርዚ ገበረሉ። እቶም ካልኦት ክልተ ነዚ ዝተመርዘ መግቢ በሊዖም ክመቱ ከለዉ ሽዑ እቲ ኩሉ ገንዘብ ናተይ ክኸውን ኢሉ ሓሲቡ። እዚ ከምዚ ኢሉ እንከሎ እቶም ኣብ ጫካ ዝነበሩ ክልተ እኩያት ሰባት ድማ ነቲ ዝምለስ ብጻዮም ክቐትልዎ ወሰኑ። ነቲ ገንዘብ ድማ ንኽልቲኦም ክመቐልዎ መደብ ኣውፅኡ። ሰለስቲኦም እኩያት ሰባት ነቲ ጫካን መደባቶም ሓንጸጹ። እቲ ሓደ ስሱዕ ሰራቒ ነቲ ዝተመረዘ መግቢ ሒዙ ናብ ጫካ ተመልሰ። እቶም ኣብ ጫካ ዝነበሩ ክልተ ሰባት ንዕኡ ኣጥቂዖም ቀተልዎ። ብድሕሪኡ ነቲ ዝተመረዘ መግቢ በሊዖም ሞቱ። በዚ ድማ እዞም እኩያት ውልቀ ሰባት ብሰንኪ ስስዐኦም ዘሕዝን መወዳእታ ኣጋጢምዎም። ትምህርቲ ናይዚ ዛንታ ካብ ግቡእኻ ዝያዳ ምድላይ ናብ ሕማቕ ነገራት ከምርሕ ከም ዝኽእል ይምህረና። እቶም ሸፋቱ በቲ ዝነበሮም ሕጉሳት ስለ ዘይነበሩ ኩሉ ንባዕሎም ይደልይዎ ነበሩ። እዚ ድማ ኣንጻር ነንሕድሕዶም ክመላለሱ ገበሮም። ኣብ መወዳእታ ድማ ኩሎም ህይወቶም ስኢኖም። ኣዝዩ ስሱዕ ምዃን ንዓናን ንኻልኦትን ክጎድኣና ከም ዝኽእል የርእየና። ካብ ስስዕን ሓሶትን ምክፋልን ቅንዕናን ይሓይሽ። ብምክትታልኩም እንዳመስገና ንዝያዳ መነቓቕሕን ትምህርታዊ ሓዘል ዛንታታት ድማ ሳብስክራይብ ብምግባር ናይ ደወል ምልክት ይጠውቁ። ንሎሚ ዝተዳለወ ዛንታ ኣብ ዝወዲእና ኣለና። ኣብ ዝቕጽል ክሳብ ንራኸብ ሰላም።